ኣታ ተዋረድኩ ባ። ኣታ ዋሪድና፣ ኣታ ዋሪድና። ኣብ ቁርፂ እዋንስ መርዓዊ ክጠፍአና። ኣታ ቁርፂ ሰዓት ጫውጫው ኣይትበል፣ ሲና ዝኾነ መፍትሒ ነምፅእ። ሕዚ እንታይ መፍትሒ ክመፅእ ሕዚ? በቃ ሱቕ ጥራሕ ሓግዘኒ እምበር ባዕለይ መርዓዊ ከምፀልካ እዩ። A few moments later. ሸሎኻ። ኣታ ተመስገንካ። ከመይ ዝበለ መርዓ ኣምፂልካኒ ኢኹ? ዋይ ተመስገንካ። ሰላም ኣቦ። እንታይ ዳይ ተዓይኑ? እታ ናይ ዓይኒ እንታይ ፀገም እኒአና ኮይኑ፣ ናይ መርዓዊ ፀገም እኒአና እምበር። እዚ ፕሮግራምና መርዓዊ ንመርዓት ክስዕማ እዩ። ናብኡ ኢና ክንከይድ። እሺ። ኣጆኻ ነዚ ወደይ ስዓማ፣ ስዓማ ዶ፣ ስዓማ። ኣታ ንዓይ ደ ኢለካ። ውይ፣ ውይ፣ እቲ ናይ ኣውሮፓ ሓወቦይ ደዊሉ። ሄሎ ወዲ ሓወይ። ውይ፣ ውይ፣ ሓወቦይ። ከመይ ኣለኻ? ዳሕና ዶ? ዳሕና ኢና ሓወቦይ፣ የየይ። ከመይ እኒሀ ኣዲስ ኣበባ መጺኻ ሰሚዐ፣ ከመይ እኒሀ ናብራ ኣዲስ ኣበባ? ናብራ ኣዲስ ኣበባ ያው ከምቲ ትፈልጦ እዩ ሓወቦይ፣ ያው ኣርባዕተ መዓልቲ እዩ ዝቐነየ ምግቢ፣ ሕዚ መሊሰ ይበልዕ ኣለኹ። ኦ፣ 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 ኮረሾ ጌርካ ብልዓዮ። ሰላም፣ ሰላም ንሃገርና፣ ሰላም፣ ሰላም፣ ሰላም። ኣያይ፣ ኣየ ደርሆ ገዚአ መፅየ። ደርሆ ገዚኣ? እወ ኣቦይ፣ እወ፣ እወ፣ እወ ኣባየ። ተመስገንካ፣ ተመስገንካ። ዋይ ዝወደይ ለቢምለይ፣ ኣታ ዝወደይ ለቢምለይ። ንዓኻስ እንኳዕ ወለድኩኻ ኣታ ጅግና። ኣታ ብሩኽ ዘርኢ፣ ንስኻስ ሓደ ክንዲ ሽሕ እምበር። ብሩኽ ኩን ዝወደይ፣ ብደቅኻ ተሓጎስ። ኣሜን፣ ኣሜን፣ ኣሜን ኣበባ። ሰይ፣ ሰይ፣ ሰይ ዝወደይ። ዋይ ተመስገንካ ዝወደይ። ኣያይ። እንታይ ደኣ እዩ ዝወደይ? ዕጫ እኮ እየ ዘዋድቓ ዘለኹ። እንታይ? ክንደይ ቁፅሪ ክቆርፀልካ? የቴዲ ኣፍሮ ዘጸዳል በትግርኛ። ብመልክዓ ልበይ ፈዚዙ ካሊእ ምሕሳብ ኣብይኒ። ቀትርን ለይትን ስማ ይጽውዕ ናታ ኮይነ ብኣይ። ኣፈይ ተቐንየ ገሪምዎ ኣሎ ዝጸዳል መልክዕ ወሰውነታ። ሰውነታ፣ ሰውነታ መልክዕ ኣይኮነን ሰናይነታ። ሰውነታ፣ ሰውነታ መልክዕ ኣይኮነን ሕያውነታ። እዚ ሕዚ ሰዓት ንደቂ ኣንስትዮ ዝምርዓኦ ወዲ ንክረኽባ ከቢድ እዩ። ቆንጆ ተረኸባ ኣተሓሳስኡ ዜሮ ይኸውን። ትሕትና ዘለዎ ተረኸባ ድኻ ይኸውን። ሃፍታም ተረኸባ ኣየኽብረኒ። ጠንኪሩ ዝሰርሕ ተረኸባ ንዐአን ግዜ የብሉን። ዝተምሃረ ተረኸባ ኩሉ ግዜ ትኽክል እየ ኢሉ እዩ ዝሓስብ። ዘይተምሃረ ተረኸባ ተናዳዲ እዩ። ሓላፍነት ዝስምዖ ተረኸባ ፍቕሪ ኣይርድኦን። ስማርት ዝበሃል ወዲ ተረኸባ ሓሳዊ ይኸውን። ዋ። ከመይ ሓዲርኩም ተምሃሮ? እግዚኣብሔር ይመስገን መምህር። ትማሊ ብዛዕባ ግድግዳ ውሃዮ ተማሂርና ነርና። ሎማዓንቲ ድማ ስለ ማያዊ ኣካላት ኢና ክንመሃር። እሺ ገሬ፣ ማያዊ ኣካላት እንታይ ማለት እዩ? ማያዊ ኣካል ማለት ኣብ ማይ ዝነብሩ ኣካላት ማለት እዩ። ጎበዝ። ክፍሎም፣ ኣብ ማይ ዝነብሩ ኣካላት ክልተ ጥቀሰለይ። ማይ ዝነብሩ ገብሩ ሃድና ገሬ። ብኸመይማ ገብሩ ሃድና ገሬ ትብል ኣለኻ? ቀዳማይ እንዳ ማይ ሕምስ ኣይወዓለን። ሕዚ ጉዕየ ትርእይ ኣለኺ፣ ኣዲስ ኣበባ ከም ትግራይ ኣይኮነት። ሳፋሕ እያ፣ ኣብኡ ዘለዉ ሊያው ጉዳማት እዮም። ከምዛ ቁሪ እዮም። ሸቕ ኣቢሎም ክኣትዉን ክወጹን ኣይፍለጡን። ሞባይልኪ ቅርሽኺ ከይሰርቁኺ ጥንቅቕ በሊ። ዋው፣ ንላማ ዶ ላማ ሓርዶ እዩ። ናበይ፣ ናበይ? ከተማ ዲኹም? ንዑ፣ ንዑ፣ እተው። እተው። A few moments later. ወራጅ፣ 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 ወራጅ ኣለካ ሽፈረ እዚኣ። ናበነኹም ወራጅ ደቂ ሳመናጦ። ብዒዳ ብርኹም መሶም ንስገፈኩም። ፓትሮል፣ ፓትሮል። ዋይ፣ ዋይ። ኣንታይ ጎይለ ይኾን ለኽፍትኖም ኢለስ ከም ደቂ ዛግራ ጎዮም ኮይኖም። ኧረ ሓደራ። ዋይ፣ ዋይ፣ ኣታ ሒሳበይ፣ ሒሳበይ። ደው ኢልና ክንቃሪ ወይ ክንመክን እንተኾይንና እምበይ ሓጻር ጓል ብጭራሽ ኣይንምርዖ ትብሉ ሰባት። ናይኩም ምኽንያት ቁጽሪ 1። ሓጻር ጓል ንፍቕሪ ጠይቕኩምዋ ኣብያትኩም እያ ማለት እዩ። ጌታ ሆይ፣ በስመ አብ ወልድ መንፈስ ቅዱስ። ቁጽሪ 2። ሓጻር ጓል ተፍቅሩ ነይርኩምዋ ሓዲጋትኩም ተመርዓ ኣላ ማለት እዩ። ቁጽሪ 3። ሓጻር ጓል ለይተፈትይትስ መን እዩ ልፉታ? ኧረ ሼር አድርገው ሰው ይስማው። ጎበዝ። ኣረ ሸር ኣድርገው ሰው ይስማው። ኣነስ እንታይ ዘይተረዳእክዎ ብዛዕባ ጓል ኣንስተይቲ እዩ ዘሎ? ናብ ኣፍቃሪተይ ኣብ ዝኸደሉ እዋን ይድውለላ እሞ እንታይ ክማልኣልኪ ፍቕረይ ይብላ። ንሳ ከኣኒ ወላ ሓንቲ ኣይደልን እየ፣ ንስኻ ጥራይ ምጻእ ትብለኒ። ኣነ ከኣ ወላ ሓንቲ ኣይደልን እየ ስለ ዝበለትኒ ጥራሕ ኢለ ይኸዳ እሞ ድሕሪኡ ግን ናይ ዘይምሕጓስ ነገር ይርኢ። ሽዑ ከኣ ጽንዕ ኢላ ከኣ ንስኻ ኣይተንብበኒ ኢኻ ኣይትርድእንን ኢኻ እንዳበለት ከኣ ትኹሪ። ስለዚ እንታይ እዩ ዋላ ሓንቲ ኣይደልን እየ ደይኮነትን ኢላትኒ። እንታይ እዩ ክገብር ነይሩኒ ኢሉኒ ሓደ ሓወይ። ኩላና ተረኺብና ኢና። ኦኬ፣ ብዘይ ጓል ኣንስተይቲ ቋንቋ ወላ ሓንቲ ኣይደልን እየ ክትብለካ ከላ ሰርፕራይዝ ግበረኒ፣ ግድን ኣይኮንኩን ኣነ ክነግረካ ዘለኒ፣ ገለ ነገር ተማላእ ንዓይ ዝኸውን ማለት እዩ። I'm sorry። እዚ ዝብለ ዘለኹ ደቂ ኣንስትዮ ሓቂ ድዩ? ወላ ሓንቲ ኣይደልን እየ ስለ ዝበልኩም ወላ ሓንቲ ኣይደልያን ማለት ድዩ? ወላ ሰርፕራይዝ ግበረኒ፣ ግድን ኣይኮን ዓቢ ወይ ንእሽተይ ክኸውን ዘለዎ፣ ጀስት ግን ገለ ነገር ክትማልኣለይ ከለኻ ይሕጉሰኒ እዩ ዝትርጎም ብኣኽን። ኣብ ኮመንት ሴክሽን ጸሓፋ። ደቂ ተባዕትዮ ከምዚ ናይዚ ወዲ ዝተረኸቡ ኣለኹም ዲኹም? እስኪ ኣብ ኮመንት ጸሓፉ። I love you all። ናብ ካልኦት ከኣ ሼር ግበሩዋ። Peace and love። ሕዚ መታይ ክትብል ዲኺ? ዋ ንኸይድ ሓሙስ ታማን ገብር። ክንደይ ሰበይቲ ክትሓልፈና ክንደይ ሓድሽ ገዛ። ኧረ ጉድ። ወደይ። ወይ ማዘራ። ዋ ክንድዚ ሰብ ዝኣክር ኢና ንፈልጥ። ዋ ይቅርታ ገርለይ ወደይ። መኻዚ። ዋ። ሓድሽ ድኻ ነዚ ዓዲ? ኣብዚ ማማ መዲ ናይ ትፈልጣ እንድኸን? ዋይ ፈጠና። ፈጠና እዩ። ኣታ ወዲ ዝነብስኻ ክጽብቕ። ምስጉን ነብሲ ደስ ኣደቃ። ከማ እንታይ እዚ ኩነታትን ግዜን ዘይገናዝብ ነብሲ። ኣብታ ተቐመጥካ ክንዲ ነብሲ እንታይ እዩ? ሕጋዊ እኮ ኣይኮነን ብስሩ እዚ። ስሩ እዚ፣ የቕፅዐካ። ኖ፣ ኖ፣ ይብሉ ነይሮም። የቕፅዐካ እዩ ባይዘወ። ልዕሊ መጠን ኪሎ ኣብታ ተቐመጥካ፣ እዚ ኣድግ። ዋ፣ ቅጥዐን ንሰብ ከም ምሳይ፣ ተመሳሳሊ። ዋ፣ ዋ፣ እንታይ ይስሕቕ ኣሎ? ሰዓት ረስሕቕ ኣይኮነ እዚ። ኣብዚ ይስሓቐን። ደፋር። ዋ፣ 4-5 ዓመት ገና ናብ ባይዘወ ከብደ ንስሕቕ። ንስኻ ትጌፅ ኣለኻ ብክንዲ እዚ ነብሲ ሒዝካ። ዋ። ዋ፣ ተመሳሳሊ እዩ። ሕልፊ ኣብዚ ይኹንኩ ይቕመጥ ኣለኹ ይብሎ። መታወቂያ ሃበና። መታወቂያ እኮ ኣይሓዝክን ኢኹም፣ ማማ። ሕዚ ኢና ዝሓዝናካ። ሕዚ የለን ከማን ዝበሃል። ንዓና ናብ ቀጠና። ቀጠና ትኸድ ኢኻ። ኧረ ማዘር ዋ። ከምዚ ዓይነት ነፍሲ የለን ኣብዚኣ። ንዓ። ማዘር ዋ። ዋ። ኧረ ማዘር። ነገር ከይተምፅእ። 我们一生。 እንታይ ኢልካ ስልክኻ ዘይተልዕል? ከመይ ዝበሉኻ ኢኻ ኣንታ ረሳሕ ጋዕጋዕ ጨጋዕ ሓርኸልቢ። እንታይ እዩ ዝገብረካ ግን? ኣነ ኩሉ ግዜ ስልክኻ ኣልዕል፣ ስልክኻ ኣልዕል፣ ስልክኻ ኣልዕል። እንታይ ኢኻ ስልክኻ ዘይተልዕል? ኣብ ምንታይ ኢኻ ትገብሮ እቲ ስልክኻ? እቲ ስልኪ ብኢድካ ኣይትሕዞን ዲኻ? እንታይ እዩ ዝገብረካ እታ ቆልዓ ንስኻ? በጃኻ፣ በጃኻ ስምዓኒ። ባዕ! እንታይ እንታ ኮይኑ ሰብ? እንታይ ኩሉ መይርዎ? ብቻዋን የቱሪዝም ማዕከል የሆነችው ኢትዮጵያዊት ከምባታ ዞን ሀደሮ ጡንጦ ዙሪያ ወረዳ የሆነችው እህታችን ኤልሳቤጥ ሚዲያውን ሙሉ ተቆጣጠረችው። እኔ በጣም ደስ ያለኝ ምን እንደሆነ ታውቃላችሁ? የሰው ልጅ በመልበስ ምን በማድረግ ራሱን በማስጌጥ ምንም አይነት ፌቨር እንደማይመጣላት ሞገስ እንደማይመጣላት በዚች ልጅ ተረድቻለሁ። እና ማን ትዝ እንዳለኝ ታውቃላችሁ? መጽሐፍ ቅዱስ ውስጥ አስቴር ትዝ ነው ያለችኝ። እና ራሷ ምንም ሳታኳኩል ምንም አይነት ነገር ሳትጠቀም የንጉሱን ቀልብ ነው የሳበችው። The same as true፣ እችም ልጅ የዓለምን ሚዲያ በሙሉ የተቆጣጠረችው እግዚአብሔር በሰጣት ፌቨር ነው። ወገኖቼ፣ እግዚአብሔር መቼ እንደሚጎበኛችሁ በምን አይነት ሰዓት እንደሚመጣ ማንን እንደሚያስነሳላችሁ አታውቁም። በአንድ አጋጣሚ በሄዱ ሰዎች እግዚአብሔር ለዓለም አስተዋውቃት። እግዚአብሔር እድልሽን በአግባቡ እንድትጠቀሚ ይርዳሽ፣ መጨረሻሽን ያሳምርልን። ኣነስ በቃ ትማልስ ብጣዕሚ ስለ ጅግና እየ በቃ ማንም ስለ ጸልማትስ ማንም ኣዛዩ ሸምዚ ክብብ ኣብሎምኒ ስለ ኾርኽ በቃ ማንም ዘይፈርሕ ስለ ጸማም ኮይነ በቃ ኣርባዕተ ሽዱሽተ ዝፍዝፍ ኣብሎዮ ምናምን ላወቕስ ታኾይነ እየ ምናምን ለኹስ ለካስ ጢድ ብለ ሰኽረ ነብረ ዘይፍለጠኒ ኣሎ ውነ ዘይፍለጠኒ ዋይ ሰኽርካ ምዓንጣም ሕያሉ። ኣየይ ማማማ ዓብይ ሰብኣይ ሒዛ መፅያ። ናብ ገዛይ ተዋሪደ ንዓና። ኣቱ ኣያ ሸሎኻ። ዋ፣ እንታይ ትገብሩ ኣለኹም ኣብቲ ገዛይ? ገዛና እኮ እያ ማይ ዘይነበረት፣ ኣብዚ ገዛኹም መፂአ ክሕፀብ ደልየ ነይረ። ዋ፣ እሞ ንስኺ ካብቲ ደራቱ ተጎዝጊዝኪ እንታይ ትገብሪ ኣለኺ? ማይ እኮ እዩ ዘፍስል ዘሎ። ኣንታ እንታይ ትገብር ኣለኻ? ሄሎ። ተኽሊ እስቲ። ማን ዳ ወቕዐ? ናይ ባዕለይ እኮ እየ ዝገብር። ካብ ናይ ኣወዳት ልምቸኪ ባህርያት ከመይ ዓይነት ባህርያት እዩ? ካብ ናይ ኣወዳት? ልምቸኪ ባህርያት እዩ። እዚ ዳ ቀሊል ጅባ። ኣንቲ ርብቃ። አቤት። ለምን ብድርሽ ማትመልሺው? የምን ብድር? ጭራሽ ትክጃለሽ? ዋ፣ እኔ መቼ ተበደርኩ ብስሮ? ባለፈው የበደርኩሽ 10 ሺህ ብር። ውይ፣ ኣስካልዋ። እርስት አድርጌው ብስሮ፣ ብስሮ። ውይ፣ ዋ፣ እማ አሁንማ። ምን? ዋይ፣ ሰላሙን ብሩም እኮ አብሮ ጠፉ። የጥቁር ቆንጆ እንጂ የቀይ ቆንጆ አለ እንዴ? ለዚህ ጥያቄ መልሳችሁ ምንድነው? ኮመንት አርጉልን። ብላክ ኢዝ ዳይመንድ ከተባለ ለቀዮቹስ ምንድነው የምንጠቀመው? በማህበራዊ ሚዲያ ላይ መነጋገሪያ የሆነችው የጥቁር ቆንጆ ሀደሮ ከተማ ላይ የተገኘችው እች ልጅ አሁን መነጋገሪያ ሆናለች። ጥቁር ስለሆነ ነው ውበቷ እንደዚህ የጎላው የሚል እንግዲህ ሀሳቦች በተደጋጋሚ እየሰማሁ እገኛለሁ። ይህንን ቪዲዮ ለጥቁር ጓደኞቻችሁ ሼር አርጉላት፣ ለቀዮቹም ችግር የለም። ጥቁር ግን ሁል ጊዜ ቆንጆ ነው የሚል ሀሳብ እየተነሳ ይገኛል። ብላክ ኢዝ ዳይመንድ ወይም ደግሞ ውበትን የሚያጎላው ጥቁረት ነው የሚል ሀሳብ እየተነሳ ይገኛል። እናንተስ ምን ትላላችሁ? ኮመንት ላይ እንነጋገርበት። የዚች ልጅ ቁንጅና ወይም ደግሞ ኤልዛቤት ነው እንግዲህ ስሟ። የዚች ልጅ እንግዲህ ውበት እጅግ አስገራሚ ነው። ምናልባት የኢትዮጵያ እንግዲህ ሞዴሊንግ ኢንዱስትሪ ላይ የሚሰሩ ሰዎች እንድትመለከቷት ማለት እፈልጋለሁ። ጥቁሮች በጥቁር ውበት ላይ እንዴት ትላላችሁ? ብላክ ኢዝ ዳይመንድ ከተባለ ለቀዮቹስ ምን ሊሆን ይችላል? ግምታችሁን ኮመንት ላይ አስቀምጡልን። የጥቁር ቆንጆ እንጂ የቀይ ቆንጆ የለውም የሚለውን ሀሳብስ እንዴት ትመለከቱታላችሁ? በዚህ ጉዳይ እንግዲህ ሀሳባችሁን ኮመንት ላይ አስቀምጡልን። ኣንቲ ሜሪ፣ ወይ ኣነስ ክፈትወኪ እኮ። ኣብ ዓመት 365 መዓልትታት ኣለዎ ዶ? እዎ። 12 ኣዋርሕ ኣሎ። እዎ። 52 ሰሙናት ኣሎ። እዎ። ስለዚ ኣነ ኣብተን 365 መዓልትታት ብኣኺ ኣብ መዓልቲ ሰለስተ ግዜ ከይሓሰብኩ ውዒለ ኣይፈልጥን እየ። እዚ ፍቕሪ እዩ ወዶ ሜሪ? ውይ ኣይኮነን፣ ካላንደር እዩ። በአንድ ፎቶ ህይወቷ ሊቀየር ነው። የዚች ልጅ ውበት እንግዲህ በማህበራዊ ሚዲያ ላይ ከበርካቶች አድናቆትን እየተቸራት ይገኛል። እኔም ስለ እሷ እንግዲህ አንድ ቪዲዮ ሰርቼላችሁ ነበረ። ታዲያ አሁን ላይ ህይወቷን የሚቀይር አስደሳች የተባለ እድል እንደመጣላት ከቪዚት ከምባታ ተሰምቷል። ምስክር ከበደ በተባለ ፎቶግራፈር አማካኝነት በማህበራዊ ሚዲያውን ያጥለቀለቀው የኤልሳቤጥ ደስታ ምስል አሁን ላይ ከአድናቆት አልፎም ህይወቷን የሚቀይር እድል እንዳመጣላት ተነግሯል። ቪዚት ከምባታ እንዳጋራው በአሁኑ ወቅት ከበርካታ ሰዎች የእናግዛት ጥያቄና ከተለያዩ ዓለም አቀፍ የሞዴሊንግ ድርጅቶች የተለያዩ መልእክቶች እየደረሳቸው እንደሚገኝ አስታውቀዋል። እናም ቪዚት ከምባታ የመጣላትን ታላቅ እድል ሳታባክን በአግባቡ እንድትጠቀምበት አስፈላጊውን ድጋፍ እንደሚያደርጉላት አስታውቀዋል። እኛም ትልቅ ቦታ ላይ ደርሳ ሀገሯን እንደምታስጠራ እምነታችን ነው። እኛም ይቅናት ብለናል። ሁላችሁም እስኪ መልካም ምኞታችሁን በኮሜንት ግለጹላት። ሄሎ። ሓደራኻ፣ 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 ጎይታይ መዓረይ፣ ሓደራኻ፣ ሓደራ። ካብቲ ንፈልጦ ሰውረና፣ ጎይታይ መዓረይ። ንፈልጦ ሰውረና። A few moments later. Run. ሄሎ። ሓደራኻ፣ ሓደራኻ። ተኾይና እያ ዘይትእከብ። ኣኽያ ግን ኣብ ጥቕማ ጥቕሚ ቅድሚታ። ወፍትኒ እኮ እንጻሕጻሕ እናለት ትመጽላ። ቀመም እያ ከምኡ ትብላታ። ኣሃ፣ መድሂን። ኣይ፣ መድሂን። ኣኽያ ግን ኣብ ጥቕማ ጥቕሚ ቅድሚት ተሰላፊት። ናይ ምንታይ ኣኻ ነይርኩም ንስኹም? ኣንኳኩሕና እኮ ሲናኪ። ኣነ ሕሳብ ክብክእ ነይረ ውዚ። ዝኾነ መዓልቲ። እንታይ ነይሩ ናትኹም? ናይ ምንታይ ድዩ ነይሩ ናይኹም ኣኻ? ናይ ምንታይ ድዩ ነይሩ? ንኣና ስታ ከም ዝነበረ ይስታውስንዋ ኣብ መንጎ ድቃስ እናመፀኒ እናደቀስኩ ቡና ዘይሰትኹ ንጎ ወሲዶምንማ። ድቃስ እናመፀኒ እናደቀስኩ። ካብኡ እንታይ እዩ ይተረደንን ኣብ መንጎ እናጣቕዑ ነይሮም ተላዒለ ጣቂዐ። ፈርሙ ኢሎም ንዓጋነ ወፃኡ ዝበሪ። ዋይ፣ ናይና እኮ ፌርማ ኣይነበረን፣ እቲ ብሻ እኮ እዮም ሰዊዶምና። ኖ፣ ኖ፣ ኣካውንትና ይፅሕፉናን። ፈርሙ ብቻ ታይና፣ ፈሪምና፣ ምፍራም ዘይኽእል ከምዛ ገይሩ ተዓቢሉ። እታ ወሬ ኮይና እዚኣ፣ ንምንታይ መፈርም ይኸይድ? እማ ኣይተረድአንን። ካብ መንጎ ግን፣ መን ምዃኑ ኣይተረድአንን፣ ተመሪፁ። ተመሪፁ ካብኡ ኣጣቂዕና። ብሉፅ እዩ ተባሂሉ ካብ ኩላህና ተመሪፃ ወይ ተመሪፁ። መን እዩ ነይሩ ጓል? ኣነስ ረሲዐዮ። መን ጓል ዶ መሪፅኩም ወዲ መን ተመሪፁ ማለት እዩ? ንሰ ከጣቕዑ ተሎ ተላዒልና ኣጣቂዕና። ንበዓል ሓዳስ ማለት እዩ። ሓዳስ ግደፍ ላዕሊ ኣሎ ወሲኻትሉ እያ። ኣነ እኮ ዓሊላ ኣይበልኩና። መን ምዃኑ ግን ኩሉ ሰብ ይተረድኦ። መን እያ ነበረት? ደንቆሮ ኢኹም መድሂን፣ ደንቆሮ። እሞ እዚ ኩሉ ሰብ ከጣቕዕ ተሎ ኣጣቂዐ። ዋ፣ በይነይ ድማ ጸርፎ ድያ? ይህችን ውብ ኢትዮጵያዊት ከዓለም አቀፍ ብራንዶች ጋር እንድትሰራ ማድረግ አለብን በሚል አዲስ ዘመቻ በይፋ ተጀምሯል። ይህንን ቪዲዮ ሁላችሁም ሼር አድርጉት። ከከምባታ ዞን ከሀደሮ ሰማይ ስር የተገኘችው ይህች ቆንጆ በዚህ ሰዓት በከፍተኛ ሁኔታ በዚህ በማህበራዊ ሚዲያው መነጋገሪያ ሆናለች። የኤልሳቤጥ ፈገግታ ሰው ሰራሽነት የሌለበት የውስጥ ሰላምና ደስታን በግልጽ የሚያሳይ ሆኗል። ያለምንም ማጋነን ፊቷ ላይ የሚነበበው የዋህነትና እንዲሁም ደግሞ ብሩህነት ከጀርባዋ ካለው አረንጓዴና ለምለም ተፈጥሮ ጋር ተዳምሮ ልዩ ማዕረግን ሰጥቷታል። ታዋቂ የሆኑ የልብስ አምራቾች በጋዜጣና መጽሔቶቻቸው የፊት ገጽ ላይ ሊያደርጓት የሚመኟት አይነት ሙሉ ለሙሉ ከፈጣሪ የተሰጣት ውበት እንዳላት በሁሉም ተመስክሮላታል። ታዲያ እናንተስ ስለዚህች ውብ ቆንጆ ምን ትላላችሁ? ሀሳባችሁን አጋሩኝ። ኣታ ቀልጢፍኩም ጽይጽይ ኣብልዎ፣ ኣስልጥ ኣስልጥ ኣብልዎ። ዋ፣ እንተ ንዓኻ እኮ እየ። ኣነ ዶ? ዋ፣ እንተ ደኣ ካልእ ላዕሊ ትጥምት። ኮኾብ ድኻ ትቖጽር ደኣ ከንቃዕርካ ናብ ሰማይ ሃህ ትብል። ጽይጽይ የብል። ዋ። እሺ፣ ሓሙና። ተኽሊ እዩ። ተኽሊ እዩ። ዋ። እንተ ተኽሊ እዩ፣ ይሰምዐን ግዲ። ዓሞና። እንታይ ኾንካ እንታ? እዚኣ ተኽሊ ድያ ጸሃይ እያ? ኣበይ እሞ ይሪኣ ኣለኹ፣ ዘይረኣየኒ ዘሎ ኣየናይ እዩ? እዚኣ። ዋየ ተኽለይ ሚሕዎ፣ ዋየ ተኽለይ፣ ዋየ፣ ዋየ ተኽለየ፣ ተኽለየ፣ ዋየ፣ ዋየ። ኣታ ሚሕወታ፣ ኣታ ሚሕወታ፣ ኣቱታ፣ ኣቱታ፣ ሓወ ወዲ ብላታ፣ ትግራዋይ ጎይታ፣ በዓል ድርብ ኩታ፣ ነተኽለይ ድያታ፣ ሚሑ ደርቢዎ ናብ ባይታ፣ ተኽልን ጸሃያይን ይፈልጥ እንድያታ፣ ገልጣም ድያታ፣ ስሒብካ ማምጸለያታ፣ ጎይትካ ማምጸለያታ፣ ክረግጾ እየ ብዝባይታ፣ ኣቱታ። በስመ ኣብ ወወልድ፣ እንታይ ኮንኩም? እመይ ለስከታ፣ እንታይ ኮይናታ? ቱታ፣ ቱታ፣ ንሰበይቲ ብመቐነታ፣ ንኣድጊ ብጭራታ፣ ስሒብካ ናብ ባይታ፣ ቱታ። ኣቱም እንታይ ኢኹም ኮንኩም? ወይለከ። ተኽለይ፣ ዋየ ተኽለይ፣ ዋየ ተኽለይ፣ ዋየ ተኽለይ። ኣቱም ባህሪ ጌርኩም ዲኹም? ተኽልኩም ደኣ ኣውደኒ፣ በስመ ኣብ ወወልድ። ኣተይ፣ ምሕዎ፣ ምሕዎ ዝብለኪ ዘለኹ፣ ተኽለይ ምሕዎ፣ ምሕዎ፣ እየ ዝጎሸ ምሕዎ፣ ተኽለይ ምሕዎ። ዋይ፣ ኣቱም እንታይ ትሓምቁ? ካብዚ ኩሉ ተኽሊ ሓንቲ ተኽሊ ተሚሓትኒ ኢልኩምስ ክንድዚ ዘረባ? ኣነ ዶ? ኣንቲ ሓንቲ ተኽሊ ክትብሊ? ሓደ ተኽሊ ማለት እኮ ሓደ ሰብ ማለት እኮ እዩ። ስማዕ እስኪ፣ ሓቂ ተዛረብ። ኣብዚ ክረምቲ እዚ ክንደይ ተኽሊ ምሒኻ? ዋይ፣ ከምዚ ተኾይና መዓት። ደሓን፣ ክስታይ ግበር፣ ጸገም የብሉን። ንሓደ ወርሒ ብነጻ ምሳና ስራሕ። ብድሕሪኡ ግን ተባሪርካ ኢኻ። እወ። ሓሙና፣ ንዕኡ ተባርሮ ተኾንኩም ንዕኡ ነባርሮ። ክንፈላለ ንኽእል። ክንፈላለ ንኽእልን። ትወጽእ ላዕጓጽ። ኣይኮነን ዶ ንስኻ? እዚኣ እውን እንድሕር ዳ ተቃውሞ ሃልይዋ ትኸይድ፣ ትወጽእ። ሕስኩሞ ኸይዱ። ውሰድዋ። ጥዋዕ በሊ። ብተኽለይ ዝመጸኒ ኣይፈቱን ኣነ።